جنرال شادقول شق حرنة فرنساي كالعي كفال Paris outragé, Paris brisé, Paris martyrisé, mais Paris libéré, libéré par lui-même, libéré par son peuple avec le concours des armées de la France, avec l'appui et le concours de la France tout entière. In an age of government by committee, this statesman prefers to stand alone, apart. He knows that the source of his power with the French people lies in his aloofness, his rigid dignity, his sense of grandeur. I cannot command without mystery, he said. The people have little respect for a leader they know too well. His name is Charles de Gaulle, and this is his biography. كبرى تخطاتلتي أبزع على فمدب الفرنساوي جنرال شادوغول العلنا قرب موقعنا ذكري أتعبابي أن ولدتون تمرتون تعليمون تاريخ تدرنا مركون كنت لابلنا أعلنا لنيرنا شعو استفال لنا يو أبقى لا كفال كن رخب بزبل قصراي قصرانا أخيلو إنه كلا يكفال أدلون آرابن إزمدب أسمرهم حيدي إيه سناي مكتتال زي دمت راديو إيراناي سعرت فرنساي أمس كرم شعنت شعة ميتن سراسان شعة فرنساي أبلع لجرمن كينات أوجت دغول أب حمشة إزي حموشة تانكنيا بطولنتات كإزز تمدبه زمزحا قابتن تانكتات R35 زتبحلا فوكس تانكتات نبرا أما جمريا شعنت شعة ميتن 4 سكرتار جنرال نايتناي كينات كوميتي كخون بزح مال هده إذا معرك زلع على وتهدراو مخاري نمنجسي كتكون زقل كوينو أي سلطان اتمهزي نخاد السبت وحبه أبكبابي مودة مقابيت شحنت شعة 204 دقل ناي تحديش سقمة رابعي مكان هايزد كفل سراويت أزازي كوينو تسيما أبعثر تقومبت تفنو متقعة الجرمان نمكر خال دقل زمرحو رابعي مكان هايزد كفل سراويت نابكينات أتوه أبعثر شعة تقومبت شحنت شعة 204 أبتا منكورني استبعدت أبتا قالقون اتركب قطر مسراوي جرمن حيالو قطمو ندقول كبي سعرت قطمو إسران سلستن تانكتاتو بفنجي سعر تانكي نفرتن كالق مساراتاتن عنوا دهر خلطة معلتات كم بحدش عام سبان أصوهران استتكا ألا أهدو داقماي نابحا مخوش تتغيرت دقول كزلق تحبير وخنسو توسخ تردات لا أخلينا بلا بجنة تواجه ولا كواردا سردو ليز بالحتو تقبلنا تايركب بزحزو تواجيو نجرمنا وين ندحري دفيو نابكار مونت كزلقو كبرام إذن كاب جيزاو عرفتي زحلف عود زهب أين برن أب عسرا قنبوت دقول نتقعقز خل زي مثل مع بالمتقعة جرمان بمرأي ندحري تكزلق تقدده بتزر أيو جغننت دحر سلسة معالتات أب عسران سلسة قنبوت معرق بريغادر جنرال توهبو أب عسران شو مونتون قنبوت أب أفيل أبلع لذنبرة سراوي جرمان متقعة فنوه
ኣብቲ ኩናት 400 ወታደራት ጀርመን ማረኸ። በዚ ኩሉ ጅግንነቱ ኣብ መፋርቕ ወርሒ ሰነ ናብ ፓሪስ ተጸዊዑ ምክትል ሰክረታሪ ሃገራዊ ምክልኻል ኩናት ኮነ። ኣብ 8 ሓምደ ምስቲ ፈረንሳይ ኢዳ ንኽትህብ ክእውጅ ዝህቅን ዝነበረ ዋና ኣዛዚ ሰራዊት ወይገን ተራኸበ። ደጎል ቃልስና ንቐጽል ዝብል ሓሳብ ምስ ኣቕረበ ወይገን ብኣሽካዕላ ኣልሰሓቆ። በዚ ተስፋ ዝቖረጸ ደጎል ኣብ ዝቐጸለ መዓልቲ ናብ ሎንዶን ብምብራር ምስ ቀዳማይ ሚኒስተር ብሪጣንያ ዊንስተን ቸርችል ንፈለማ እዋን ተራኸበ። ንቸርችል ዝያዳ ሓይልታት ሓይሊ ኣየር ብሪጣንያ ናብ ፈረንሳይ ክኸትት ዘቕረበሉ ሕቶ ብቸርችል ተቐባልነት ኣይረኸበን። ናብ ፓሪስ ምስ ተመልሰ እታ ከተማ ናብ ኢድና ዘኸይትወድቕ ወታደራቱ ኩሎም ክሳብ ዝውድኡ ብቑራጽነት ክከላኸለላ ዓንቀደ። ወይገን ግን ካብ ደጎል ዝተፈለየ ሓሳብ እዩ ነይርዎ። መንግስቲ ፈረንሳይ ንፓሪስ ለቒቑ ናብ ከተማ ቱር ብምቕዓዝ ምስ ወታደራውያን ኣዘዝቲ ብሪጣንያ ኣብ ስዑ ዘተታት ተጸመደ። ኣብ እዋን እቶም ውይይጣት ካልኦት መራሕቲ ፈረንሳይ ኢድና ንሃብ ክብሉ እንከለዉ ደጎል ግን ክሳብ መወዳእታ ክንቃለስ ኣለና ብዝብል ጽኑዕ መርገጺኡ ንወኪላት ብሪጣንያ ኣገረመን ኣብ ዓይኖም ኣተወን። ኣብ 16 ሰነ ደጉል ደጊሙ ናብ ለንደን ብምኻድ ንምዝላቕ እቲ ሰራዊት ናብ ሰሜን ኣፍሪቃ ዝርከባ ግዝኣታት ፈረንሳይ ዘድሊ ናይ ሎጂስቲክ ቀረባት ክመያየጥ ጀመረ። ንምሸቱ ናብ ፈረንሳይ ምስ ተመልሰ ቀዳማይ ሚኒስተር ናይቲ ሃገር ሬይኖርድ ስልጣኑ ንማርሻል ፔታን ለቒቑ ጸንሖ። ማርሻል ፔታን ምስ ጀርመናውያን ናይ ምርኮን ስምዕ ምቁራጽ ተኽስን ውዕላት ንምፍራም ቁርብ ነበረ። ደጎል ወታደራት ጀርመን ገና ንመንግስቲ ፈረንሳይ ከይተቆጻጸሩ ናብ ሎንዶን ኣምለጠ። ኣብ 18 ሰነ ቸርችል ደጎል ቃልሱ ንኽቕጽል እንኩዕት ክፈቐደሉ ንሱ ድማ ንህዝቢ ፈረንሳይ መልእኽቱ ከመሓላልፈሉ ዝኽእል ሰዓታት ኣብ ሬድዮ ቢቢሲ ነበረ። ደጎል ኣብ ሬድዮ ቀሪቡ ኣብ ዘመሓላለፎ ናይ ፈለማ መልእኽቱ ህዝቢ ፈረንሳይ ነቲ ወረራ ጀርመን ተስፋ ከይቆረጹ ብትብዓት ክሓልፍዎ ብዝኽእልዎ ኩሉ ድማ ክቃወሞ ዝሕብር ናይ ተስፋን ለበዋን ቃል ኣመሓላለፈ። ኣብ ዝቐጸለ መዓልቲ ካልእ መልእኽቲ ሒዙ ተቐልቀለ። ሽዑ ነቲ ሓድሽ ዝቖመ መንግስቲ ፔታን ኣበርቲዑ ብምቅዋም ዘይሕጋዊ መንግስቲ እዩ ክብል ወገዞ። ኣብ 22 ሰነ ፈረንሳይ ምስ ጀርመን ንዝፈረመቶ ስምዕ ምቁራጽ ተኽሲ ተኸቲሉ ደጎል እንደገና ናብ ቢቢሲ ተቐልቀለ። ደጊሙ ፈረንሳ ኢዳ ምሃባ ብምቅዋም እቲ ሓድሽ መንግስቲ ፈረንሳ ነቲ ሃገር ዘይውክል ዘይሕጋዊ እዩ ክብል ኮነኖ። Cette guerre n'est pas une guerre franco-allemande qu'une bataille puisse décider. Cette guerre est une guerre mondiale. Il nous reste un vaste empire, une flotte intacte, beaucoup d'or. Il nous reste des alliés dont les ressources sont immenses et qui dominent les mers. Moi, général de Gaulle, j'entreprends ici, en Angleterre, cette tâche nationale. ድሕሪ ገለ መዓልታት ኣብ 28 ሰነ መንግስቲ ዓባይ ብሪጣንያ ንጀነራል ደጎል ከም እንኮ መራሒ ናይ ነጻ ፈረንሳ ኣፍልጦ ሃቦ። 3 ኮሎኔላት፣ 12 ካፒቴናት፣ 3 ብወጻእተኛታት ዝቖማ ቦጦሉንታት ሒዙ መንግስቲ ኣብ ስደት መስረተ። ንዝቐጸለ ኣዋርሕ ሬድዮ ቢቢሲ እታ እንኮ መሳርያ ደጎል ነበረት። ብገምጋም 3 መደረታት ኣብ ወርሓ ሃበ። ትሕዝቶ መደረታቱ ነቲ ኣብ ቪሺ ዝተመስረተ ክሳብ ሎሚ መንግስቲ ቪሺ እናተባህለ ጽዋዕ ሓድሽ መንግስቲ ፈረንሳይ ዝውግዝ ንፈረንሳውያን ነቲ ዘጋጠሞም ወረራ ብዘለዎም ዓቕሚ ኩሉ ክቃለስዎ ጽውዕ ነበረ። በዚ ዝተሸገረ መንግስቲ ፔታን ደጎል ኣብ ዘይተረኽበሉ ናይ ፍርዲ ውዕሎ ናይ ሞት ፍርዲ በየነሉ። ኣብተን ናይ ኩናት ዓመታት ጀነራል ደጎል ቀስ ብቐስ ናተይ ዝብሎ ነፃ ናይ ፈረንሳይ ሰራዊት ካህንስ በቕዐ። ኣብ 21 ሚያዝያ 1943 ንዝሃነጾ ሓይሊ ባሕሪ ክዕዘብ ብነፋሪት ናብ ስኮትላንድ በረረ። እታ ነፋሪት
ኣሲስ ተጻወደላ ነበረት እሞ ኣብ እዋን ምትንሳእ ተዓምሽሻ ደጉል ንስክላ ዳሓነ ኣብ ግንቦት 1943 ደጉል ቤት ጽሕፈቱ ናብታ ግዝኣት ፈረንሳይ ዝነበረት ኣልጀርያ ብምክዓዝ መራሒ ናይቲ ኮሚቴ ንሃገራዊ ናጽነት ፈረንሳይ ዝተባህለ ሓድሽ መንግስቲ ኾነ። ምስ ብሪጣንያውያንን ኣሜሪካውያንን ኣነእቲ እንኮ ሕጋዊ መራሒ ፈረንሳ ኣብ ዝብል ክትዕ ተጸሚዱ እናተጓነጸ ኣብ ምውጣን ናይቲ ሓይልታት ኪዳን ንፈለማ ግዜ ዋና መሬት ኤሮጳ ዝሓዝሉ ህቡብ ስርሒት ዲደይ ልዑል ተራ ነበሮ። ኣብ 4 ሰነ 1944 ናብ ዓባይ ብሪጣንያ ምስ ተመልሰ ቸርችል ናብ ህዝቢ ነቲ ተወጢኑ ዝነበረ መጥቃዕቲ ሓይልታት ኪዳን ኣብ መሬት ፈረንሳይ ኣመልኪቱ ንህዝቡ መደረ ኸስምዕ ዓደመ እሞ ደጎል ኣብቲ ብብሪጣንያ ተዳልዩ ከምብቦ ዝተዋህቦ ወረቐት ንሱ እንኮ ሕጋዊ መራሒ ፈረንሳ ምዃኑ ዝሕብር ትሕዝቶ ስለ ዘይነበሮ ኣየንብቦኔ ኢሉ ኣቕበጸ። ቸርችል በዚ ሓሪቑ ኣድላይ እንተኾይኑ ኣሲርና ናብ ኣልጀርስ ክንመልሶ ኢና ኢሉ ፈከረ። ደጎል ግን በዚ እውን ኣይሰንበደን እሞ ቸርችል ዝሃቦ ዘይኮነ ባዕሉ ዝጸሓፎ መልእኽቲ ነበበ። ምሕራር ሃገረ ፈረንሳይ እቲ ህቡብ ስርሒት ዲደይ ተጀመረ። ሓይልታት ኪዳን ንፈለማ ግዜ ኣብ ዋና መሬት ኤሮጳ ዓለቡ። እቲ ስርሒት ብኹሉ ሸነኻቱ ዋደናቒ ኮይኑ ክሳብ ሎሚ ይዝከር። ንፈረንሳይ ካብ ጎበጣና እዚ ነፃ ከውፅዋ ዝሃቀኑ ካብ ናብዚ ምንብርካኽ ምግዳል ዝሓረዩ ምዑታት ሰራዊት ደጎል ኣብ 6 ሰነ 1944 ብጀነራል ደላተ ታሰንጊ እናተመርሑ ናብ ደቡባዊ ፈረንሳይ ብምፋር ኣብኡ ንዝነበረ ሰራዊት ጀርመን ኣብ ምስዓር መሪሕ ተራ ተጻወቱ። ድሕሪ ሓደ ሰሙን ናብ 14 ሰነ ደጎል ድሕሪ ዓመታት ናብ መሬት ሃገሩ ብምምላስ ኣብ ዞባ ኖርማንዲ ካብ ዓዲ ናብ ዓዲ እናዞረ ድሙቕ ኣቀባብላ ተገብረሉ። ናይ ነፃ ሃገረ ፈረንሳይ ሓድሽ ምምሕዳራዊ ርእሰ ከተማ ኣብ ከተማ በዩ ድሕሪ ምጥያስ ድማ ናብ ከተማ ሮማ ተጓዒዙ ምስቲ ድሕረት ውድቀት ሙሶሊኒ ዝቆመ ሓድሽ መንግስቲ ተረኸበ። ብድሕሪኡ ንፋልማይ እዋን ናብ ዋሽንግተን ብምብራር ምስ ፕሬዚደንት ሩዝቨልት ተራኺቡ መኸረ። ናብ ኣሜሪካ ዝገበሮ ምብጻሕ ግን ንጀነራል ደጎል ብርቱዕ ቂምታ ዘሕደረሉ ነበረ። ከመይሲ ፕሬዚደንት ሩዝቨልት ከም መራሒ ሃገር ዘይኮነ ከም ተራጋሻ ገይሮም ስለ ዝተቐበለዎ ተናዒቐ በለ። ደጎል ሓይልታት ኪዳን ቅድሚ ናብ ካልእ ዕማም ምባሎም ምሕራር ከተማ ፓሪስ ቀዳምነት ክወሃቦ ጠለበ። ንሱ ከምዚ ዝበለ ኣብቲ ሃገር ዝነብሩ ኮሚኒስታውያን ወይ ሓይልታት ስታሊን ቀዲሞም ናብ ፓሪስ ምዝኣትዉ ሃገረ ፈረንሳይ ኣብ ኢድ ኮሚኒስታውያን ከይትወድቕ ካብ ዝብል ስጋኣት ነበረ። ሓይልታት ኪዳን ንከተማ ፓሪስ ቀዳምነት ዝህብሉ ወታደራዊ ምኽንያት ኣይነበሮምን። እንተኾነ ብሳላ ሓያል ጸቕጢ ደጎል ላዕለዋይ ኣዛዚ ሰራዊት ሓይልታት ኪዳን ጀነራል ኣይዘንሃወር ንሰብኣዊ ምኽንያታትን ፓሪስ ንእትውክሎ ትእምርትን ተባሂሉ ነፃ ናይ ምውፃእ ጉዳይ ቀዳምነት ክወሃቦ ተሰማምዑ። ካብኡ ሓሊፉ እቲ ዘቆሞ ነፃ ሰራዊት ፈረንሳይ ቀዳምነት ናብታ ከተማ ከኣቱ ዘለዎ ሰራዊት ክኸውን እውን ንመሻርክቱ የእመነ። በዚ ድማ ንፓሪስ ዝሓዘ ናይ ገዛእ ርእሱ ሰራዊት መሪሑን ን6 መዓልታት ተዋጊኡን ናብ ፓሪስ ኣተወ። ቀዳም 26 ነሓሰ 1944 ጀነራል ሻደጎል ዕዉት ሰራዊቱ ኣኸቲሉ ብኽብ ዝበለ ዓጀብን ደሚቕ ኣቀባብላን ናብ ፓሪስ ኣተወ። ብቐጥታ ናብ ሻምሊዜ ድማ ሰጎመ። ፓሪስ ብናይ ፈረንሳውያን ናይ ደስታ ውሕጅ ተወስደት። ጸጸር ተወርዊሩ መሬት ከዓልበሉ ብዘይክእል ኣገባብ ፈረንሳውያን ደጎለናታት ፓሪስ ኣዕለቕለቑ። ዕልልታታት ናይ ሓጎስ ነብዓት ፊስካ ንፓሪስ ኣናወፃ። ናጽነቱ ተመንጢሉ ጸኒሑ ዝተመልሰሉ ህዝቢ ጥራይ ክፈልጦ ብዝኽእል ናይ ደስታ ስምዒት ሓደ ምስ ካልእ ይሰዓዓም፣ ይተሓቃቐፉ። ካብ 2 ዓመታት ንላዕሊ ኣብ ዝባኖም ፀሓይ ስቃይን መከራን በቲ ናይታ መዓልቲ ደስተኦም ኣሕወይዎ። August 26, 1944. Parisians flood into the streets to celebrate their liberation and to welcome Charles de Gaulle.
جنرال دوغول ናብ ማእከል ፓሪስ ምስ ኣቕነዐ ኣብ ማእከል ህዝቡ ብእግሩ እምበር ብመኪና ክጓዓዝ ኣይፈቐደን። ነቲ ነዊሕ ናይ ፓሪስ ጎደናታት ብእግሩ ተተሓሓዞ። የማነ ጸጋም ከምሑፃ ባሕሪ ዝኣመሰለ ብዝሒ ህዝቢ ንሱን ክርኢ ብደስታ መሬት ኣጨነቓ። ኢዱ ክሳብ ዝቕለጥ ኣጠቓዓሉ። ናይ ሓለውቲ ወታደራት ክባ እናጠሓሰ ኣብ ክሳዱ ተጠምጢሙ ሰዓሞ። ዕምባባ ሰለሞ። ሽዑ ጊዜ ኣብ ፓሪስ ተረኣየ እጹብ ድንቂ ምርኢት ተኣምር እዩ ተባሂሉ ተገልጸ። መረሽኡ ናብ ከባቢ ኖትረዳም ካቴድራል ምስ ኣቕንዐ ካብ ገለ ምልሻታት ናይ ዝተዓልወ መንግስቲ ቢሺ ማሽንጋን እናተኮሱ መሬት ቀውጢ ገበርዋ። De Gaulle refuses to seek cover. ጀነራል ደጎል ድንብርጽ ከይበሎ ማሽንጋን እናተተኮሰ ጉዕዙ ቀጸለ። ኣብታ ኣጋጣሚ ተረኺቡ ዝነበረ ጋዜጠኛ ቢቢሲ ነታ ሃዋህው ክገልጾ እንከሎ ከምዚ ይብል። ጀነራል ደጎል ናብቲ እሳት ገሃነብ እሳት ኮይኑ ዝተረኣየኒ ጥቕሲ ዕጅብ ከይበሎ ጠኒኑ ኣተወ። ድንብርጽ ከይበሎ ኣፍ ልቡ ገቲሩ ጠያይቲ ናብ ቅድሚኡ እናዘነበ ናብ ቅድሚ ሰጎመ። ኣብ ህይወተይ ካብ ዝረኣኹ ናይ ትብዓት ኣብነታት ድማ እቲ ዝዓዘዘ ነበረ። ደጎል ኣብ ቅድሚቲ ሆቴል ደቪል ዝተባህለ ኣዳራሽ ምስ በጽሐ ነቲ ተጓሕጒሑ ካብ ገጹ ብምምጻእ ኣብ ጎደናታት ዝዕልል ዝነበረ ህዝቢ ፓሪስ መደርኡ እስምዐ። እቶም ንህዝቢ ሃገሩ ሞራሉ ሰማይ ክጥንቅር ዝገበሩ ቃላት ገለ ትሕዝቶኦም ከም ዝብል ነበረ። Paris, Paris outragé, Paris brisé, Paris martyrisé, mais Paris libéré, libéré par lui-même, libéré par son peuple avec le concours des armées de la France, avec l'appui et le concours de la France tout entière. ፓሪስ እወ ፓሪስ ተዋሪዳ፣ ፓሪስ ተሓንሽሻ፣ ፓሪስ ተሰዊያ። ኣብ መወዳእታ ግን ፓሪስ ሓራ ኮይና ብገዛእ ርእሳ ሓራ ወፅያ። ብሓገዝ ሰራዊት ፈረንሳይ ደገፍ መላእ ፈረንሳን ብገዛእ ርእሳ ብገዛእ ህዝባ ሓራ ኮይና ጸላኢና ተዳኺሙ ግን ገና ኣይተዳርዓመን። ገና ብሓመድና ኣሎ። ንሕናን ብሓገዝቶም ብሉጻት መሓዙትናን መሻርክትናን ካብ ቤትና ክነውፅኦ ጥራይ እኹል ኣይኮነን። ናብ መሬቱ ኣቲና ክንማርኾ ኣለና። ነዚ ሕነ ነዚ ፍዳ ነዚ ፍትሒ ንምትግባር ክንብል ክሳብ መወዳእታ መዓልቲ ቃልስና ክንቅጽድ ኢና። ክሳብታ መዓልቲ ሙሉእን ፍጹምን ዓወት ኣብ ፓሪስ ዝተገብረሉ ኣቀባብላ ዝረኣዮ ቁራጽን ግርማ ሞገስ ዝዓብለሎን ምረሻ ደጎል ዓለም ለኻዊ ተቐባልነትን ኣድናቖትን ክረክብ ኣብቅዖ። ኣብ ዝቐጸለ መዓልትታት ካብ ሓይልታት ኪዳን ጀሚሩ ኣብ የኹርናዓት ዝርከቡ መንግስታት ናቱ መንግስቲ ከም እንኮ ሕጋዊ መንግስቲ ፈረንሳይ ገይሮም ከም ዝተቐበልዎ ዝሕብር መግለጺታት ኣውፅኡ። ኣብ 10 መስከረም 1944 ጀነራል ደጎል መሰጋገሪ መንግስቲ ፈረንሳይ ኣቑመ። ብኡ ንብኡ ነታ ብኹናት ዝዓነወት ሃገሩ ኣብየ ቦታ እናኸደ ቁስላ ኸዕዘብ፣ ንዝደኸሙ ኸጸናንዕ፣ ንዝቐበጹ ኸተባብዕ፣ ንዝተበደሉ ክሰምዕ ናብ መላእታ ሃገር ዙረት ጀመረ። ኣብ ዝኸዶ ዘበለ ድሕነቱ ከይገደሶ ምስ ህዝቢ እናተሓወሰ ከውግዕ ንሓለውቱ ኣሸጋሪ ነበረ። ኣብ መወዳእታ 1944 ነቶም ንፈረንሳይ ምስና ዝወጊኖም ዝኸደዕዋ ዜጋታት ንኢዶም ንምሃብን ተረፍራፍ መንግስቲ ቪሺ ንምልቃምን ሕጋዊ መስርሕ ተጀመረ። ኣብቲ ናይ ፍርዲ መስርሕ 2,000 ዝኾኑ ዜጋታት ብክሕደት ሃገር ተኸሲሶም ንሞት ተፈርዱ። ደጉል ን1,000 ዝኾኑ ፍሩዳት ምሕረት ብምግባር ዝተዋህቦም ናይ ሞት ፍርዲ ከም ዝቕየረሎም ገበረ። ኣብ 1945 እታ ንፈረንሳይን ዓለምን ዘሸገረ ጀርመን ተሳዒራ ኣብ ወርሒ ጉንበት ናይቲ ዓመት ምስ ፈረንሳይ ኣብ ከተማ በርሊን ስምምዕ ምቁራጽ ተኽሲ ፈረመት። እንተኾነ
أبتاب أوروبا عود حالتات كيدانن سعرت نادزن استأوج لا معلتي شمون تقومبت شحنت شعات 245 أبتا جزءات فرنساي زنبرت تونسيا نعبت العلا دحر 12 معلتات وتادرات فرنساي أبلع لسلاماوي تقامو زكايدو زنبرو سلفنياتات أب كتما دماسكو بزخفت وتقسي أما أيت نوصحات هالقو إذا فسامة نتبقى دمو تأفاف زنبرة زمدنا تشرشلن دولن ناب آقا مفتاخ أبسحو تشرشل دحر تفسامة دقول نعلمو سلامن نعباي بريطانيان زعبي حدقايو كبل وغصو حداش هاجر فرنساي دحر مبرار سراويت نازي زقمة حدش بارلاما فرنسا أب 13 حدار شحنت 1945 جنرال دوغول مراح منجس فرنسا كوينو نخجلجل بملو دمس مرسو فرنساي بتقوينات أزيات وقدئة سلز نبرت نسا دحر موسعة زبلع مقبوكوان مركب أشجر قنا نزع نوت قلبيسكا نبز نبرتو درجان مملاس نجنرال دوغول فتان أمام بدهو أبرئ سزي ناي ناسنت عوتهم تقتلو ناي بوليتيكا فللي سسنة دحر تعود كومينيستاو بارتي ناي بارلاما منبر رقيبو ناي كابينة مينستر بوتان محزق له مناب الرقبة جنرال دوغول جن مس كومينيستاوان كسرح يقلني بمبال ناي مريحينات سلطان رقاقة دوغول اتقون فرنساي كم ناي شحن 940 زعمت سلوردت كيدقم تكالا خلولو من قدي حيال بريزنتاو سلطان زلو مرحي مستركبيو إلى أمنا سلازي مسكلة بأتاتات كومينيست أبت منغستو إنا تقالسة حيال بريزنتاو وكلنا زلو حدش قوام ندفه كن حانسا بولك أملقتي نازل سنبده هزبو نزغربو قوام كسرقو لي كالن تقول قبائي هزب فرنسا سيمو حدش يمانا وسلفي أقومه أبجيزي خينات نهاجر زوا على الله وعلى تذكروا سلطانو خمس أنعقوا أنت تجمته كله خمس جمته يكونوا لون دحر 3 عامات بوليتيكان سلفون قريفو بوليتيكاوي منا نخوين تقمته دوغول زي أمن لونا قرنتلو سلطانو يلك قنبر نايجزارو سدلت كسكد ديلو حيلون سلطانون أيتكمن إنه هو مبركم إيه زبلوم كلتا جيزي نامناي بريزيدنتنا سلطان حقيرو كلتا جيزي كاب سلطان زلقاقة بجزا فقاديو ناي توكلت هزبي أبالات بارلاما زحيلا نقاون دحيرو بريزيدنت فرنساي بغطها بهزبق مرس زبل نقرات حقو قينو خسأنع زقبرة دوغوليو ببرتع تقارلو فرنساي أبايتو سأتا قوامي ناي قوف مسل كهلوا زقبرون دوغوليو فرنساي رابعيتي ناي نيوكلر ونانيت زقبرا دوغوليو فرنساي ناي مبرق يخون ناي معراب مشارق تنبر السبتي كم دي تقون زرقا قصون دوغوليو كم زب مقبارو فرنساي كاب سوفيت يخون كاب چاينا كاب أمريكا يخون إنجليز زدليت وقت ركب كم التقل كوينة مجمريا نايت مهداتا جنرال دوغول قليلانا بابراز فتن تنقوق سبن نيرو يبلوه بريزيدنت قينو صغرون كقمقم زخفلو كاب جزاء جبويو سروح مس ودأ مس بعلتن دو اندقون مزنقع يمرز مس موته قبرو كم حدا ترى سبنبر كم ناي هاجر جغنا تغيرو نخيف السم بمئزازو كاب بيتسبون ناي كينات بصوتن وصاي اب قبرو كالئ سب كركب ايفقدن ناي ريسا صندوق اكوا تراسب كغزو زخل ركاش نخون تنازيزي حليفو جن بعالتن دو نزل نزازي نمفصام ايتخالنن مغنياتو صندوق ريسا شطلن سب ناي تراسب صندوق كقرب مسحاتو ناي $9 وسخ واغا خبرا قدن مخانو سلازا حبرن اتا مغنيات دوغول نو يحسب سلاز نبرا توساخ عنجيت سلازا دلي ناتو قفليتيو أول بلن جنرال لوغول طرطا وزه كاب باريس 100 كيلومتر زخون رحق أتاب زلو بيتو تقميتو قليل نابرا مرسه
ደጎል ካብ ዓይኒ ህዝቢ ርሒቑ ኣብ ጽምዋ ቤቱ ተቐሚጡ ታሪኽ ህይወቱን መዘከራቱን እናጸሓፈ ናብራ ሽምግልና ተተሓሓዞ 3 መጽሓፍቲ ክጽሕፌ ዝብል ነበረ መደቡ መቸስ እዚ ትምኒት እምበር ማንም ሰብ ሞት እትጽውዖ ሰዓት ንምፍላጥ ኣይተዓደለን ንእግረ መንገድና ጀነራል ደጎል ብዙሓት መጽናዕታውያን ጽሑፋት ብምቕራቡን ዝተፈልጠ ሰብ መንባሩ ምዝካር ይደሊ ጀነራል ደጎል መበል 80 ዓመቱ ከኽብር 2 ሳምንታት ጥራይ ተረፍኦ ደሓን ዝኾነ ጥዕና ኣለዎ ክበሃል ዝኽእል ሽማግለ ነበረ ምስ ሰበይቱ ደስ ዘብል ህይወት ምሕላፍ ቀጺል እዩ 9 ሕዳር 1970 ምሸት ከባቢ ሰዓት 7 ምስ ሰበይቱ ኮይኑ ቴሌቪዥን ይርኢ ነበረ ድንገት ኣብ ከባቢ ክሳዱ እናመልከተ ኣብ ዝሕምመን ኣሎ በለ ሰበይቱ ገና ካብ ኮፍ መበሊኣ እናተንስአት ቀልቡ ስሒቡ ወደቐ ሰበይቱ ተጓያ ሓኪምን ቀሽን ፀዊዓ ክሳብ እትምለስ ህይወቱ ሓለፈት ሞቱ ከምዚ ብቕጽበት ኮነ ናይ ፈረንሳይ ፋኑስ ድንገት ጸልመተ ንሃገሩ ዓብዪ ናይ ክብርን ዕቤትን ውዕሎ ዝወዓለላ ህይወቱን ፍልጠቱን ብዘይ ብቂ ብዘይ ተጉላባ ዝሃባ ጀነራላ ብምሸት ተሰረቃ ፈረንሳውያን ብኽፉእ ሓዘን ተወቕዑ ሓቀኛ መራሒና ሞይትና ኢሎም ኣልቀሱ ናይቲ ግዜቲ ፕሬዚደንት ፈረንሳይ ፓምፔዱ ናይ ጀነራል ደጎል ሞት ንህዝቡ ኸረድእ እንከሎ ሎሚ ፈረንሳይ ሰብኣያ ዝሞታ መበለት ኮነት ክብል ልቢ ዝትንክፍ ቃላት ተዛረበ ፓሪስ ባርኖስ ሓዘን ለበሰት Français, le général de Gaulle est mort. La France est veuve. ቀብሩ ቅድሚ ሽዑ ኣብ ፈረንሳይ ከምዚ ንዝኣመሰለ መራሒ ተገይሩሉ ዘይበሃል ክብርን ብዝሒ ህዝብን ተገይርዎ ተኸናወነ ግን ስነ ስርዓት ቀብሩ ንእሽተይ ሽግር ፈጠረ ጀነራል ደጎል ራእዩ ለይስምዑለይ ዘይፈቱ ቅልል ዝበለ ሰብ ስለ ዝነበረ ቀብሩ ኣብ ፍሉይ መቓብር ኮይኑ ኣብታ ዝነብረላ ንእሽተይ ገጠር ኮሎምቦይ ብዝርከብ ቤተ ክርስቲያን ንኽፍጸም ኣብ ቀብሩ ወላ ሓደ በዓል ስልጣን ንኸይርከብን ተናዘዘ እንተ ተረኸቡ ድማ ናይ ቃልሲ ብጾቱ ጥራይ ንኽኾኑ ተናዚዙ ሓለፈ ንዛዚኡ ክኽበር ነይርዎ ብኻልእ ሸነኽ መራሕቲ ዝተፈላለያ ሃገራት ጀነራል ደጎል ዝኣክል ሞይቱ ከመይ ጌርና ኢና መልቀስ ከይርከብና ኾፍ ንብል እናበሉ ንፕሬዚደንት ፓምፔዶ ብቴሌግራም ማጨነቕዎ ስለዚ ፕሬዚደንት ፓምፔዶ ዝፈጥሮ ሜላ እቲ ቀብሪ ጀነራል ደጎል ከም ዝተናዘዞ ብዘይ ብዙሕ ርአርአ ንኽፍጸም ኣብ ተመሳሳሊ ሰዓት ግን ኣብ ፓሪስ ናይ ተዝካር ስነ ስርዓት ንኽካውን ወሰነ ኣብ ንጡፍ ስራሕ ዘለዉ ክሳብ 63 ዝኾኑ መራሕቲ ሃገር ኣብ መልቀስ ንኽሳተፉ ኣብ ፓሪስ ተረኽቡ ናይ ኣሜሪካ ፕሬዚደንት ኒክሰንን ናይ ሶቪየት መራሒ ኒኮላይን ወሲኽካ ናይቲ ግዜቲ ናይ ፖለቲካ መቀናቕንቲ ዝነበሩ መብራቃውያንን ምዕራባውያንን ከይተረፉ ኣብ ቀብሪ ደጎል ተረኸቡ ደጎል ንማንም ዘፍቅሮን ጸልኦን ኣብ ጥቕሚ ሃገረ ፈረንሳይ ጥራይ ተመርኪሱ ነበረ እሞ ንሓድሕዶም ማይኮና ናብ ሓደ ኣዳራሽ ዓለም እኳ ዝጸበበቶም መራሕትን ብርኩት ህዝብን ተኣኪቡ ነቲ ትእምርታዊ ህይወቱ ብዝበቅዕ ዓብ ኽብሪ ኣፋነዎ ናይ ጀነራል ደጎል ሬሳ ባንዴራ ፈረንሳይ ለቢሱ ኣብ ታንክ ተቐመጠ ማርሽ ባንድ እናሰነዩ ብወታደራት ተዓጅቡ ናብ ቦታ መቃብር ተወስደ ቤተሰቡን ናይ ቅርሲ ብጾቱን ጥራይ ዝተረኽብሉ ኣብ ቤተ ክርስቲያን በጺሑ ግብኣተ መሬት እንክፍጸም ኣብ ሃገረ ፈረንሳይ ኣብ መላእቲ ሃገር ካብ ጫፍ ንጫፍ ዘለዉ ደወላት ቤተ ክርስቲያን ተቓጨሉ እቲ ደወል ናይቲ ዓቢ ጀነራል ፍጻሜ ህይወት ዘርድእ ነበረ ንሃገሩ ዓቢ ውዕለት ዝፈጸመ ዓቢ ጀነራል ሻርለስ ደጎል ተቐበረ ኣብቲ ድባብ ቀብሪ ሓደ ነገር ንጹር ነበረ ደጎል ስግኡ ኣብ ምድሪ ዝድበየሉ ዕለት እኳ እንተኣኸለ ስሙ ግን ካብ መዝገብ ታሪኽ ፈጺሙ ክቕበር ኣብ ዘይክእል ሓወልቲ ከም ዝተወቕረ ክቡራት ተኸታተልቲ ንኽልተ ክፋላት ዝቐርበልኩም ታሪኽ ጀነራል ሻደጎል ኣብ ዝብቅዕ ኣሎ ኣብ ዝቕጽል እዋን ኣብ ገጻት ታሪኽ
بخالق مدب كساب نرخب سلامن تعنا زمن ديلكم أدالونا قربن زمدب أسمرو محيدي إنيرة شلوم